ኣብ ዝሓለፈ ቁሩብ ብዛዕባ ህይወት ታሪኽኩም ኣዕሊልኩምና ነይርኩም እሞ፣ ሕዚ ኸ ብኸመይ ተፋሊጥኹም? ሓዳርኩም እንታይ ይመስል? እወ፣ መፋለጢናማ ኣብ ዕዳጋ እዩ። ዕዳጋ ኣነ ብተፈጥሮይ ሲ ጻዕዳ ሽጉርቲ ክፈቱ መዓት እየ። ደሓር ስማይ ጻዕዳ ሽጉርቲ ክሽምት ወሪደ ዕዳጋ። እሳ ለሃምኡ ግዛዕ ትሽቅጥ ወሪዳ። ደሓር ስማይ ወዮ ኸዚ እቲ ነሮ ጸሊም ጃኬት ተምሲልዋ እኒአ እምበይ። ሰበይተይ ጻዕዳ እያ ነይራ ምጸታለ። ጻዕዳ ኮይናስ ድቕቕ ዝበለት እያ ነይራ። ደሓር ስማይ ምስቲ ጻዕዳ ሽጉርቲ ከይሓሰዋለ ብገርሀን ሰፊረን ይህበናኒ። ገዛ መጽየ ግምጥል ተበልኽዋ ስማይ ኣብ ዘንቢል እኒኣ። ሳለ ተጸጊዓ ኣብቲ ጸግዒ ኣብቲ መንጠልጠሊ። ብኣይና ተፋሊጥና። እሺ፣ ሃፍተ ገነትኩም እንታይ ይመስል? ዋይ ዋይ፣ ሃፋትም። ትሪኣ ኣለኻ ሰበይተይ ሕዚ ጓል 60 ዓመት እያ። ብዳምፐር ላዕበየት ትመስል ዶ? ዳይፐር፣ ዳይፐር። ዳይፐር፣ እወ። ብኡ እያ ዓብያ። እወ፣ ሃፋትም እዮም ወለደይ ብስሩ። ኸዚ ቀደም ኣቦይ ኣነ ክሓምም ተለኹ እንታይ እዩ ዝገብር ነይሩ? ብኣውሮፕላን ገይሩ እዩ ጸበል ልግጸኒ ነይሩ። ይገጸኒ ኣቦይ። ትዮ ስሚንቶ። ጽናሕ፣ ዕጸዎ ወደይ። ተኸውኸም። ይሃሙ እዩ። ሕለፍ ኢሎ። ግስማ ደውዚ። ተኸውኸም። ወረካሎ። ተኸልቲ ነፍሒ።